إن الحمد لله نحمده ونستعينه ونستغفره ونستهديه ونعوذ بالله من شرور أنفسنا ومن سيئات أعمالنا من يهده الله فلا مضل له ومن يضلل فلا هادي له وأشهد أن لا إله إلا الله وحده لا شريك له وأشهد أن محمدًا عبده ورسوله وصفيه من خلقه وخليله فصلاة ربي وتسليماته عليه وعلى آله وصحبه الكرام وعلى من استنى بسنته واقتفى أثره واتبع هداه إلى يوم الدين يا أيها الذين آمنوا اتقوا الله حق تقاته ولا تموتن إلا وأنتم مسلمون يا أيها الناس اتقوا ربكم الذي خلقكم من نفس واحدة وخلق منها زوجها وبث منهما رجالا كثيرا ونساء واتقوا الله الذي تساءلون به والأرحام إن الله كان عليكم رقيبا يا أيها الذين آمنوا اتقوا الله وقولوا قولا سديدا يصلح لكم أعمالكم ويغفر لكم ذنوبكم ومن يطع الله ورسوله فقد فاز فوزا عظيما أما بعد كبرات أحوات كبرات أحد السلام عليكم ورحمة الله وبركاته ሰሙናዊ ደርስና ናይ ሎም መዓልቲ ካብ ሓዲث ኣርብዒን ነወውያ እዩ ሎሚ ሓዲث መበል 32 ክንወስድ ኢና ኣልሓዲث ኣثኒ ወثላثን عن ኣብي ሰዒድ ሳዕድ ብኒ ሲናን الخድሪ رضي الله عنه أن رسول الله صلى الله عليه وسلم قال لا ضرر ولا ضرار لا ضرر ولا ضرار إذا حديث إذن كلتا قالت لا ضرر ولا ضرار إذا هذا الحديث إيو جن ትርጉም ናይዚ ሓዲስ እዚ ብጣዕሚ ሰፊሕ ከምኡ ውን ዓብዪ መሰረት ኣብ ናይ ሸርዒ እስልምና ዘለዎ እዩ። ምክንያቱ እቶም ዑለማ እቶም ፉቃሃ ነዚ ሓዲስ እዚ ከም ቤዝ ከም መሰረት ገይሮም ስለ ዝጥቀምሉ ኣብ ኩሉ ሓድሽ ነገራት እውን ወላ ዝርከብ ውሳነ ክብሉ እንተደኣ ኮይኖም እዚ ሓዲስ እዚ ከቕርብዎ ንረኽቦም ማለት እዩ። እዚ ሓዲስ እዚ ወላ እውን ኣብዚ ግዜና ኣፍቲ ብዛዕባ ናይ ሽጋራ ንኣብነት ክጥቀስ እንከሎ ካፍቲ መርትዖታት ዝጥቀምሉ ዑለማ ነዚ ሓዲስ እዚ ላ ضረራ ወላ ضራር እብልኻ። ምክንያቱ ሽጋራ ምትካኽ ጉድኣት ስለ ዘለዎ ነፍስኻ ስለ ዝጎድእ፣ ነቶም ኣብ ጥቓኻ ዘለዉ ስለ ዝጎድእ፣ ገንዘብካ ኣብ ማልካ ናብ ነፍስኻ ናብ ጥዕናኻን ስለ ዝጎድኣካ ወነቢ ስ ሰለም ላ ضረራ ወላ ضራር ዝኾነ ይኹን ጉድኣት ክህሉ ከም ዘይብሉ ኣብዚ ሓዲስ እዚ ስለ ዝጠቐሱ ኢዘን ነዚ ሓዲስ እዚ ይጥቀምሉ ማለት እዩ። ضረር ክበሃል ከሎ ብቋንቋ ዓረብ እንታይ ማለት እዩ? ጉድኣት ማለት እዩ፣ ኣንፃር ረብሓን ጠቕምን ማለት እዩ። ላ ضረረ ክብሉ ከለዉ ነቢ ስ ሰለም ማለት ዝኾነ ይኹን ወዲ ሰብ ንሓዉ ክጎድእ ከም ዘይብሉ እዚ ጉድኣት እዚ ወይ ጥቕሚ እንተ ደኣ ነይሩ ካብ ጥቕሚ ክትርፎ ኢሉ ጉድኣት ከውድቐሉ እንከሎ ወይ
ኣብ ነፍሱ ኮይኑ ኣብ ማሉ ኮይኑ ኣብ ገለ ናቱ ዘበለ እንተደኣ ጎዲእዎ እዚ ضረር ይበሃል። ድራር እብሉ ዑለማ ነዚ ድራር ክብሉ ከለዉ ድማ ነነትሕትካ ንኽቱ ጎድእ ክትፍትን ከለኻ እዚ ካባኻን ካብቲ ኣንፃርካ ዘሎ እሱ ክጎድእካ እስኻ ክትጎድኦ ክትሓስብ ከለኻ እዚ ንገዛእ ርእሱ እውን ድራር ይበሃል ይብሉ። ወይ እውን ክልቲኡ እውን ሓደ ትርጉም ኣለዎ ብቋንቋ ዓረብ፣ ክልቲኡ ጉድኣት ማለት እዩ ኣንፃር ጠቕምን ኣንፃር ረብሓን ይብሉ ማለት እዩ። ኢዘን ገለ ዑለማ ላ ضረራ ወላ ضራር እታ ቀዳመይት እንታ ካልኦትን ኩለን ሓደ ትርጉም ዝሃብዎን ኣለዉ ዘይፈላለዩ ኣለዉ ማለት እዩ። ሓደ ትርጉም እየን ዝባ ጥራይታ ካልኦትን ንመረጋገፂት እያ እነቢ ስለ ላ ሰለም ተቂሶማ ዘለዉ ይብሉ። ገሊኦም ግን ከምቲ ዝተቐስናዮ እቲ ضረር ቀዳማይ ብሓደ ሸነኽ ጥራይ ነቲ ሓዉኻ ምጉዳእ ክኸውን ከሎ፣ ድራር ግን ነነድሕትካ ከትጓዳእ ክትሓስብን ከለኻ እዚ እዩ ይብሉ ማለት እዩ። እዚ ሓዲስ እዚ ብሓፈሽኡ ዝኾነ ይኹን ኣስላማይ ብኣላ ስብሓን ወተዓላ ዝኣምን ነዚ ዲን እስልምና ዝኽተል ሰብ ፈፂሙ ንሓዊ ክጎድእ ከም ዘይብሉ እዚ ጉድኣት እዚ ብምፅራፍ ይኹን ብምህራም ይኹን ብካልእ ዓይነት ዘረባ እውን ክጎድኦ ከም ዘይብሉ ንሓዊ እዩ ዝሕብር ዘሎ ማለት እዩ። እንተ ደኣ እዚ ሓዊኻ እዚ ብዝበዲሉካ እንተ ደኣ ኮይኑ እውን እንተ ተበዲልካ ብሸሪዓዊ መንገዲ ብሕጊ ጌርካ ክትከሶ ኣለካ ማለት እዩ ደኣ እምበር ባዕልኻ ጎዲኡኒ ኢልካ ባዕልኻ ጉድኣት ከተውርዘሉ ጉድኣት ከተወድቐሉ ኣብ ዝባኑ ክትፍትን የብልካን። ወነቢይ صለ ላሁ ዓለይሂ ወሰለም ይብሉ እነ ዲማእኩም ወኣምዋለኩም ሓራሙ ዓለይኩም እነ ዲማእኩም ወኣምዋለኩም ሓራሙ ዓለይኩም ደምኩምን ደማትኩምን ማላትኩምን ነንሕትኩም ማለት ብዘይ ሕጋዊ መንገዲ ክትምንዝዕዎ ንሓደ ሰብ ብዘይ ሕጋዊ ደሙ ከተፍስስ ንማሉ ብዘይ ሕጊ ክትምንጥል ክትወስድ እዚ እነቢ ስ ሰለም ይብሉ ሓራም እዩ። ስለዚ ኣብ ክብረት ሓውኻን ማሉን ነፍሱን ኣካላቱን ኩሉ እዚ እንታይ ይኸውን ማለት እዩ ክኽበር ኣለዎ ማለት እዩ። ክትዕምፆ የብልካን ጉድኣት ክተውርደሉ የብልካን። ቅድሚ ሕጂ እውን ሓዲث እነቢ صى الله عليه وسلم ዝጠቐስናዮ ሓዲث ቅዱሲ الله ስብሓنه و ይብል ያ عባዲ እኒ ሓረምቱ الظልم على ነፍሲ وجعልته በይنኩም ሙحረማ ፈላ ተظለሙ። ወባሮተይ ኣነ ብርግፅቲ ዓመፅ ናብ ነፍሰይ ሓሪመዮ እየ ከምኡ ውን ንስኹም ንኸይትፍፅምዎ ሓሪመልኩም እየ እሞ ኣይ ትተዓማመፁ ነንሕትኩም ኣይተዓምፁ ኢሉ ኣላ ስብሓን ወተዓላ ከምቲ ሓዲት ቅዱሲ እነቢ ስለ ላ ሰለም ዘመሓላለፍዎ። ስለዚ እዚ ሓዲስ እዚ ላ ضረራ ወላ ضራር ኩሉ ጉድኣት ዘብኡ ይነፅግ ማለት እዩ። ኩሉ ጉድኣት ዘብኡ ኣብዚ ሸርዕ እስልምና ጉድኣት ዘብኡ ከምዘየለ ነዚ ጉድኣት እዚ ዝነፅግ ማለት እዩ። ቀዳማይ ሸነኽ ኣፍቲ ዒባዳ እትገብሮ ማለት ኣፍቲ ኣላ ስብሓን ወተዓላ ዝሽርዓልካ ጉዳይ ዒባዳ እንተ ደኣ ርኢኻ ኣምልኾት ንኣላ ስብሓን ወተዓላ እትገብሮ ኣብኡ እውን ኣላ ስብሓን ወተዓላ ጉድኣት ዘለዎ ዒባዳ ኣይኣዘዘናን። እንተ ደኣ ብሰንኪ ሓደ ዓይነት ዒባዳ እውን ኣብ ኣካላትና ኣብ ነፍስና ኣብ ማልና ጉድኣት ዝወርድ እንተ ደኣ ኮይኑ ኣላ ስብሓን ወተዓላ እቲ ጉዳይ ኣፋኺሱልና እዩ። ንኣብነት ኣላ ስብሓን ወተዓላ ክንሰግድ እንተ ደኣ ኮይንና ፀሪና ብማይ ውዱእ ጌርና ክንሰግድ ተኣዚዝና፣ ግን እንተ ደኣ ውዱእ ጌርካ ንክትሰግድ ዝጎድኣካ እንተ ደኣ ኮይኑ ሕማም ብሰንኪ ሕማም ወይ ቁሪ ሓያል ቁሪ እንተ ደኣ ኣሎ ኮይኑ እሞ ውዱእ ክትገብር እተዘይከኣልካ ኣብ ክፉት ቦታ ኣለኻ እሞ እንተ ደኣ ውዱእ ጌርካ ካላስከድክመካን ክሕመካን እንተ ደኣ ዘስግኣካ ኮይኑ
ወላ እውን ጀናባ እንተ ደኣ ነይሩካ ነፍስኻ ንኽትሕፀብ ትእዘዝ ኢኻ። ግን እንተ ደኣ ኩሩ ኮይኑ ናብ ተየሙም ትሓልፍ። እንተ ደኣ ሕማም ኣለካ ኮይኑ ቁስሊ ኣለካ እሞ ማይ እንተ ደኣ ኣፍሲስካሉ ክጎድኣካ ስለ ዝኽእል ቁስልኻ ዝያዳ ክብሽክጥ ወይ ከዓ ብዝያዳ ከቆዝወካ ወይ ከዓ እቲ ምሕዋዩ ክደናጎ ስለ ዝኽእል ብሰንኪ ማይ ምፍሳስካ ናብ ምንታይ ትሓልፍ? ናብ ተየሙም ትሓልፍ። ናብ ሓመድ ተየሙም ጌርካ ጠሃራኻ ትገብር ማለት እዩ። ከምኡ ውን ሰላት እንተ ደኣ ደው ኢልካ ክትሰግድ ኣለካ። እንተ ደኣ ግን ደው ኢልካ ክትሰግድ ዘይትኽእል እንተ ደኣ ኮይንካ ከምኡ ብሰንኪ ናይ እርዳን ኮይኑ ብሰንኪ ሕማም ኮይኑ ብሰንኪ ዝኾነ ይኹን ዓይነት ሽግር ኮይኑ ኮፍ ኢልካ ንኽትሰግድ ኣላ ስብሓን ወተዓላ ኣፍቂዱልካ ማለት እዩ። እንተ ደኣ ኮፍ ኢልካ ዘይከኣልካ ውን ወላ ብጎቦ ኮይንካ ወላ ውን ኣብ ዓራት ኮይንካ ክትሰግድ ኣላ ስብሓን ወተዓላ ኣፍቂዱልካ። ፆም እንተ ደኣ ርእና ውን መገሻ ኩሉ ግዜ ድኻም ስለ ዘሎ ኣብ መገሻ ፆም ኣላ ስብሓን ወተዓላ ኣዕሪፍካ ኣብቲ ካብ መገሻ ደው ትብለሉ እዋን እተን ዘፍጠርካያን ክትቀድየን ኣላ ስብሓን ወተዓላ ኣዚዙ። ኢዘን ኣብቲ ዒባዳ ንገዛ ርእሱ ኣብቲ ኣላ ስብሓን ወተዓላ ዝሸርዖን ዝኣዘዞን ጉድኣት ዝበሃል ኣይንረክብን ኢና። ከምኡ ውን ኣብቲ ጉዳይ ናይ ሙዓመላት ዝበሃል ማለት ነንሕትሕትካ ንህብረተሰብካ ምስ ሰብካ ትገብሮ ርክባት ናይ መርዓን ናይ ሞትን ኮይኑ ወላይ ከዓ ካልእ ዓይነት ርክባት ናይ ምሽቃጥ ማለት ምግዛእ ምሻጥ ናይ ንግዲ ኮይኑ እቲ መነባብሮኻ ከም ወዲ ሰብ መጠን ብዙሕ ነገራት እዩ ዘድልየካ። ስለዚ ኣብዚ ጉዳይ እዚ እውን ኣላ ስብሓን ወተዓላ ጉድኣት ኣይገበረልናን። እንተኾነ እቲ ጉድኣት ክንሪኦ እንተ ደኣ ኮይንና ክልተ ሸነኽ ኣለዎ ወይ ክልተ ገፅ ኣለዎ። እቲ ሓደ ገፁ የኩን ይብሉ እንተ ደኣ ሓደ ሰብ ንሓዉ ክጎድእ ከሎ ሱቕ ኢሉ ጥቕሚ ዘይብሉ ረብሓ ዘይብሉ እከሎ ጥራይ ንክጎድእ ኢሉ ንምጉዳእ ኢሉ ጥራይ ዝፍፅሞ ጉድኣት ማለት እዩ። እዚ ሕጂ ንገዛእ ርእሱ ዓብዪ ሓራም ክኸውን ማለት እዩ፣ ዝኸፍአ ማለት እዩ። ምክንያቱ ጥቕሚ ዘይብሉ ከሎ ንሓዉ ጥራይ ንክጎድኦ ከመይ ገይሩ ጉድኣት ጥራይ ወርዶ ኢሉ ብምሕሳቡ እሞ ከዓ ክጎድኦ ከሎ እዚ ዓብዪ ዘንቢ ኮይኑ ይቁጠር ማለት እዩ። እቲ ዝኸፍአን ዝበኣሰን ዘንቢ ይኸውን። ካልኣይ ምጉዳእ ድማ እንታይ ኣሎ? እንተ ደኣ ነዚ ሓዉኻ ክትጎድእ ከለኻ ምናልባሽ እቲ ትገብሮ ዘለኻ ተግባር ንዓኻ ጥቕሚ ኣለዎ ኸውን ወይ ከዓ ብሸርዒ ነዚ ነገር እዚ ንክትገብሮ ይፍቀደካ እዩ። ግን ኣብዚ ነገር እዚ ተፈቒዱካ እንከሎ ንኻልእ ጉድኣት ተውርደሉ እንተ ደኣ ኮይንካ እዚ ጉድኣት እዚ እውን ብዓይኒ ሸርዒ ክርሕቕ ኣለዎ ማለት እቲ ጉድኣት ክጠፍእ ኣለዎ። ንኣብነት ሓደሓደ ግዜ ሰብ ንምንታይ ይጎድእ? ስቕ ኢልካ ብዘየድሊ ኣገባብ ረብሓ ዘይብሉ እንከሎ ይጎድእ ማለት እዩ። ንኣብነት ኣብ ወስያ እንተዳርእና ኣብ ሕድሪ ክህብ እንተ ኮይኑ ኣላ ስብሓን ወተዓላ እንታይ ይብል ኣብቲ ናይ ሚራስ ናይ ውርሻ ምስተቐሰ ኣብ ሱረት ኒሳ ቃል ምን ባዕድ ወስያት ዩውሳ ብሃ ኣው ደይን غይረ ሙዳር። ሕጂ ሓደ ሰብ ምናልባሽ ሞቱ ክቀራረብ እንተ ደኣ ትፈሊጥዎ ወይ ተሰሚዕዎ ወይ ሕማም እንተ ደኣ በርቲዕዎ ገለ ሰባት እንታይ ይገብሩ? ካፍቲ ማሎም ነቶም ወረስቲ ከየፍቀደ ባዕሉ ንሓደ ካፍቶም ወረስቲ ዝያዳ ንክወሃብ ሕድሪ ይገድፍ። እዚ ሕጂ ንሱ ዝጥቀሞ ነገር የብሉን፣ ግን ገንዘቡ ስለ ዝኾነ ሕጂ በቲ ገንዘቡ ነቶም ካልኦት ይወድእ ማለት እዩ። እዚ ወስያ ከምዝኣመሰለ ወስያ ድማ ኣብ ግብሪ ክውዓል የብሉን። እነቢ صለى الላه عለه ሰለም የቁል እና ላሃ ቀድ ኣዕጣ ኩለ ذ ሓቅ ሓቀሁ ፈላ ወصየተ ሊዋርث ፈላ ወصየተ ሊዋርث። ዝወርስ ሰብ ሕድሪ ወይ ወስያ ይትገድፈሉን ኢኻ። ምክንያቱ ኣላ ስብሓን ወተዓላ ኩሎም ቶም ወረስቲ ነናቶም ሂብዎም እዩ። እሞ እዚ ሰብ እዚ ንገሊኦም ክወዲ ኢሉ ንገሊኦም እንተ ደኣ ካብቶም ወረስቲ ኣነ ወስያ ንፍላን ወደይ ወይ ከዓ ሓወይ ወይ ከምዚ ኢሉ እንተ ደኣ ገዲፉሉ እዚ
ቅቡል ኣይኮነን። ወይ እውን ነቶም ወረስቲ ክጎዲእ ኢሉ ንኣብነት ኣላ ስብሓን ወተዓላ ነቲ በዓል ማል እውን ገንዘብ እውን ወስያ ንክገድፍ ኣፍቂዱሉ እዩ። ግን ነቶም ዘይ ወረስቲ እንተ ደኣ ወስያ ክገድፈሉ ኮይኑ ካብ ሳልሳይ ኣፍ ንላዕሊ ክገድፍ የብሉን። እንተ ደኣ ካብ ሓደ ሲሶ ዝያዳ ካብቲ ገንዘቡ ንዘይ ወራሲ እንተ ደኣ ወስያ ገዲፉ እዚ ወስያ እዚ ቅቡል ኣይኮነን፣ ኣብ ግብር እውን ክውዕል የብሉን። ሊኣን ነቢ صለ ላሁ ዓለይህ ወሰለም ዒንደማ ሰአለሁ ሰዓድ ቃለ ያ ረሱላ ላህ ኣና ذو مال ولا يرثني إلا ابنة لي قال أفأتصدق بثلثي مالي فالنبي صلى الله عليه وسلم حرى يبلون مجمرة سعد بن أبي وقاص النبي صلى الله عليه وسلم حتيت هو مالتي أنا كنت بزوحة لأني دور سند مالي بلي مجكا حانت قالي يترايد الله أني أمو زغنزب زبزوح سلزوخوني كاف زغنزبي بخلت تسيسودو ሰደቃ ከውፅ ኢሉ ነቢ صለ ላه ለ ወሰለም ሓቲትዎም ፈነቢ صለ ላه ለ ሰለም ላ ኣይከውንን ኢሎሞ ፈቁልቱ ብሸጥር ቃለ ላ እሞ ፍርቂ ኢሉ ሰዓድ ንነቢ ስ ሰለም ፈነቢ ስ ሰለም ኣይፋልካን ኢሎሞ ኣብ መጨረሻ ኣثሉث ጠይብ ሓደ ሲሶኸ ያ ረሱላ ላه ኢሉ ፈነቢ صለ ላه ሰለም ማዕለሽ ሓደ ሲሶ ይኹነልካ፣ ግን ሓደ ሲሶ እውን ብዙሕ እዩ والثلث كثير أو كبير. ثم دحر زي النبي صلى الله عليه وسلم يقول إنك إن تذر ورثتك أغنياء خير من أن تذرهم عالة يتكففون الناس عالة يتكففون الناس سلذي ورستخا نقزارسهم بتزلك مال حفتامات تقرفك يوم دو أي حيشين أبكن دي تدكي يوم مال كله نعوم زقبان كله أبكن خالته بو ንዕኦም ትገደፍካዮ ይሓይሽ። እዘን እንተ ደኣ ካብ ሓደ ሲሶ ንላዕሊ ወስያ ገይሩ እዚ ወስያ እዚ ቅቡል ኣይኮነን ትሩፍ ይኸውን ማለት እዩ፣ ኣብ ግብሪ እውን ኣይውዕለን እዩ። እንተ ደኣ ሓደ ሲሶ ጥራይ ኮይኑ እዚ ሕጂ ፍቑድ ይኸውን። ግን እንተ ደኣ ንያናቱ እዚ መዋቲ ንያናቱ ነቶም ወረስቲ ንክጎድእ ኢሉ እንተ ደኣ ኮይኑ በዚ ሓደ ሲሶ ንኻልእ ሰብ ሂብዎ ወስያ ሕድሪ ገዲፉ እዚ ወስያ እዚ ካፍቲ ዝፍቀደሉ ስለ ዝኾነ ኣብ ግብሪ ይውዕል። ግን ኣብ ቅድሚ ኣላ ስብሓን ወተዓላ እዚ ሰብ እዚ ዓብዪ ጌበን ይገይሩ ዘሎ ለኣንነቶም ወረስቲ ስለ ዝወፅዐ ንያናቱ ድማ ሕማቕ ክፉ ስለ ዝነበረ ዘንቢ ኣለዎ ማለት እዩ። ይእተም ብዛሊክ ፈኢዘን ኣብ ናይ ውርሻ ንኣብነት ሕጂ ከም ዝኣመሰለ ርኢና ማለት እዩ። ካልእ ዓይነት ምጉዳእ እውን ኣለዎ ንኣብነት ኣብ ናይ መርዓ ኮይኑ መስ ናይ ምፍትሕ ኮይኑ የቁል ላ ስብሓን ወተዓላ ፈኣምሲኩሁነ ብማዕሩፍ ኣው ሰሪሑሁነ ብማዕሩፍ ወላ ትምስኩሁነ ضራራ ልተዕተዱ ወመን የፍዓል ذሊከ ፈቀድ ظለመ ነፍሰ። ኣስላማይ ነታ በዓልቲ ቤቱ ከምቲ ግቡእ ክሕዛ እንተ ደኣ ኮይኑ ብማዕሩፍ ብንቡር ገይሩ ይሕዛ፣ እንተ ደኣ ብሓንሳ ክነብሩ ዘይከኣሉ ከዓ ክፈትሓ እንተ ደኣ ኮይኑ ከዓ ብንቡር ይፈትሓ ማለት እዩ። ግን እዚ ሰብ እዚ ከይተን ኢሉ ነዛ ሰበይቱ እዚኣ ደይ ደልያ ከሎም ፈቲሑ ዳሕራይ እቲ ዒዳናታ ከይወደት ከላ ኣነ መሊሰይ ኣለኹ ኢሉ ክመልሳ ከሎ እሞ ከዓ ክመልሳ ከሎ ድማ ድልየት ዘይብሉ ከሎ እንታይ ደኣ ከይትሕጎስ ናብ ካልእ ንኸይትኸይድ ንኸይትምርዖ ንኸይተብል ኢሉ ከምዚ ዓይነት ኣብ ግዜ ጃሂልያ እንተ ደኣ ርኢና እንታይ ይገብሩ ነይሮም? ጠብንቲ ጥላቅ ኣብቲ ግዜ ጃሂልያ ኣይ ተወሰነን ነይሩ ማለት ፍትሕ ክልተ ሰለስተ ኢልካ ይውሰን ኣይነበረን። ከም ድላይካ ትፈትሕ ከም ድላይካ ትመልስ ነይሩ። እንታይ ይገብሩ ነይሮም? እንተ ደኣ ሰበይቶም ፈቲሖማ ዕዳናታ ክውዳ ቅርብ ምስ በለ መሊሰይ ኣለኹ ይብል ከም እንደገና ይፈትሓ ከም እንደገና ዕዳናታ ቅርብ ይመልሳ ማለት እዩ። ሕጂ እዛ ሰብ እዚኣ መንጎ መንጎ ትኸውን ኣይ ፍትሕቲ ኣይ ምርዑቲ። ስለዚ ከምዚ ኢና ትነብር ማለት እዩ። እቲ ናብ ረኣ ከባኽንን እቲ ህወታ ድማ ኮንቱ ንኽጠፍእ
ንኽጎድእዋ ኢሎም ከምዚ ገብሩ ነይሮም። ስለዚ ሓደ ሰብ ሰበይቱ ወላ በዓልቲ ቤቱ ከላ እሞ ኣነ ስንታ ክትረክብ ኢሉ ኣነ ይፈትሓን እየ ምእንቲ ምንታይ ምእንቲ እንታ ከይትረክብ ኣብኡ ድፋጫ ትስተ ኣነ ኣይፈትሕ ኣይፈትሕ ተኺሉ ወላ ዘይደልያ ከሎ እንተ ደኣ ከምዝኣመሰለ ሓሳብ ኣለዎ ኮይኑ እዚ ጉድኣት ስለዝኾነ ዲራር ስለዝኾነ ዘንብ ኣለዎ ማለት እዩ። እንተ ደኣ ቃደ እውን ከምዚ ዓይነት ዝገብር ሰብ እንተ ፈሊጡ ባዕሉ እውን ከፍትሓ ይኽእል እዩ እንተ ደኣ መርትዖ ኣሎ። ከምኡ ውን ካብቲ ኣብ ናይ ስድራ ናይ ሰብኣይን ሰበይትን ዝርከብ ንኣብነት ገለ ሰባት ንሰበይቱ ይምሕል ማለት እዩ ንኸይቀርባ ኣነ ንኸይቀርበኪ ምሒል ኣለኹ ኢሉ ይምሕል። وهذا يسمى في الشرع الإيلاء الإيلاء طبعا حجن خيكربا أنت دعا محلو زا سبزياء تمرعيا كلا بعث سبايا كلا درقا زي تمرعا وتخون فتحتنا خيت البهال فتحتي كونة مرعوتنا خيت البهال دما نتمثلنا بعلت بيت هاي رخبتون. فالله سبحانه وتعالى نزوكم زي عينة تكبرات قبرو يقول الله سبحانه وتعالى للذين يؤلون من نسائهم تربص أربعة أشهر فإن فاءوا فإن الله غفور رحيم وإن عزموا الطلاق فإن الله سميع عليم. أنت لا أحد سب محلو نعمت ولا فتسمي كربكين إليه أنت لا أهلو محلو إذا سب زي عدلي وهب مالتي يقصع كنكسع أربعة ورحي دحر أربعة ورحي وي نفس بيتو ይምለስ ማለት እዩ። ክምለስ ከሎ ከዓ ናይቲ ዝመሓሎ ከፋራ ይገብር ማለት እዩ። ከፋራ ናይቲ ዝመሓሎ እውን ይኸፍል ይከፍር ዓን የሚን ይ ናይ ማሕላል እንተ ደኣ ኣብዩ ድማ ክመለሰ ኣይምለስን እንተ ኢሉ እዛ ሰበይቲ እዚኣ ትፍታሕ ማለት እዩ። ስለዚ ካብ ኣርባዕተ ወርሒ ንላዕሊ ኣይትፅበዮን እያ። ቀደም ኣብ ግዜ ጃሂልያ ከምዚ ገይሮም ነተን ኣንስቶም ንዓመት ንክልተ ዓመት ፈፂምና ይንቐርበክኒና ምሕልና ኢና ይብልዎን ማለት እዩ። እዛ ሰብ እዚኣ ሕጂ ላንጋ ላንጋ ትተርፍ በዓልቲ ሰብኣይ ተባሂላ መሰል በዓልቲ ቤት ኣይረኸበት ፍትሕቲ ተባሂላ ኣብ ካል ክትምርዖ ይትኽእል ኣብኡ ኸላ ላንጋ ላንጋ ትተርፍ እዚ ድማ ምንቲ ምንታይ ነይሩ ንዓኣ ንክጎድዋ ኢሎም ስለ ዝሓሰቡ ማለት እዩ። እዚ ነውዕ ምን ኣዲራር ማለት እዩ። እቲ ጉድኣት እዚ ዓይነት እዚ ጉድኣት ክጠፍእ ከም ዘለዎ ኣብ ሸርዕ እስልምና ሕጂ ርኢናዮ ከመይ ገይሩ እውን ከም ዘጥፍኦ ማለት እዩ። ስለዚ እቲ ዕድል ተዋህቦ ንኣርባዕተ ወርሑ ኮይኑ ማለት እዩ። ካብኡ ንላዕሊ ግን ወይ ናብ ሰበይቱ ይምለስ ወይ እውን ይፈትሕ ማለት እዩ። እንተ ደኣ ከምኡ ውን ኣብ ናይ ምጥባው ኣብ ናይ ረضዓ እንተ ደኣ ሰብኣይን ሰበይትን ተፋቲሖም እሞ ከዓ ቆልዓ እንተ ደኣ ነይሩ ኮይኑ እዚ ቆልዓ እዚ ከምቲ ግቡእ ታ ኣዲኡ ነዚ ቆልዓ ምጥባው እንተ ደኣ ዘድሊ ኮይኑ እንታይ ከይረክብ ባዕሉ ፈልጥ እዚ ኣቦ ስብኳ ጠሊቑ ንዘሎ ፈትሐኑ ሌላ ንዕኡ ፀሊኣ ነቲ ቆልዓ ክትጎድእ የብላን። ከምኡ ውን ንሱ ንኽጎድኣ ኢሉ ነቲ ቆልዓ ክሕድጋ የብሉን። قال الله سبحانه وتعالى لا تضار والدة بولدها ولا مولود له بولده كلهم تعدي خدودا يبلان في ولادون كودا يبلون. يقول الإمام القرطبي في تفسيره لا تأبى الأم أن ترضعه إضرارا بأبيه أو تطلب أكثر من أجر مثلها ولا يحل للأب أن يمنع الأمة من ذلك مع رغبتها في الإرضاع هذا قول جمهور المفسرين بالمالة. إذن ذا أدزئ نتي أبو خد قد إلى ويكا نتي بوطع لي أنا فتسمي آية بوني ويكا خد بون تدع أخوين كمزن كمزن كبير اللي على وقف فلن إلى زيادة خافت زي كولو نعو خد تلبي بالله. كم أون تبو ند خلكلا يبولون نودا أنت دع خطة أبو دريا أنت دع دليت على وقوينو ይብል ማለት እዩ ቶም ሙፈስሪን። እዘን ኣብዚ ሕጂ እውን ርኢና ማለት እዩ ኣብቲ ምሻጥን ምልዋጡን ክኸውን እከሎ ኣላ ስብሓን ወተዓላ ኣብቲ ሸርዕ እስልምና ጉድኣት ክርከብ ከምዘይብሉ ንንሕትካ ክትጓዳእ ከምዘይብልካ ኣላ ስብሓን ወተዓላ ኣብቲ ዝሸርዖ ናይ ቀዳማይ ነገር ናይ ሓረጣ እንተዳ ርኢና ሓረጣ ገንዘብ ብገንዘብ ሸጥካ ወይ ከዓ እኽሊ ብእኽሊ ሸጥካ እንተ ደኣ ነቲ ድኻ ነቲ መስኪን ዝልቃሕ ዘሎ ትጎድኦ ጉድኣት ስለ ዘለዎ ሓረጣ ኣላ ስብሓን ወተዓላ ኩሉ ሓሪምዎ ማለት እዩ። ሓደ ካብኡ ድማ ንህልካ
غينة زبهل الله إذا تبايعتم بالغينة وأخذتم بأذناب البقر إلى أن قال النبي صلى الله عليه وسلم سلط الله عليكم ذلا لا ينزعه حتى ترجعوا إلى دينكم. طبعا الغينة أخبها لهم كله انتهي مالتي لك حالطان كله قل انتهي قبروا مالتي نزل حالطان زي كان يشمه بونا بالنت يبلك أبكن قنزب زلك حكا ماكينة ذا ماكينة زي أقزا يبلك بشحكر شي ماكينة ذا ماكينة حجي خابوت قزا بشحكر شي بلقاح تقزا مالتي دحراي انتهي تقبر كم دقنا مسيخة ነዛ ማኪና እዚኣ ናብኡ ትሸጣ ማለት እዩ ብክንደይ ብትሽዓተ ሜትን ንኣብነት ብሽሕ ቅርሺ ገዚእካያ ብትሽዓተ ሜትን ከም እንደገና ናብኡ ትሸጠሉ ማለት እዩ ክትሸጣ ከለካ ድማ ንከዓ ገንዘብካ ተቐበል ኢዘን ሕጂ እንታይ ሃገርካ ዘለካ ማለት እዩ ትሽዓተ ሜት ብሽሕ ቅርሺ ንኽትመልሰን ተለቅሕካ ማለት እዩ። ስለዚ እዚ ልክዕ ሓደ ዓይነት ሪባ ይበሃል ወይ ከዓ ሓረጣ እዩ ግን ኣብ ክንዲ ገንዘብ ተቐቢልካ ገንዘብ ትመልስ እንታይ ጌርካ ማለት እዩ ነዛ ማኪና ወይ ከዓ ንዝኾኑ ይኹን ዓይነት ኣቕሓ ከም መታለሊ ጌርካ ተጠቒምካሉ ማለት እዩ። ከምኡ ውን ነቢ ስ ሰለም ናሃ ዓን በይዕ ልሓሳት በይዕ ልሓሳት ዝበሃል ድማ እንታይ እዩ ማለት እዩ ብዙሕ ኣቑሑት ይህሉ ማለት እዩ ኣነ እዝደርበኩላ ዝነጥበታ ብክንዲ ዝክገዝአ እያ ትብል ማለት እዩ። እዛ እምኒ ዝደርበኩላ ኣብ ተንከፈተ ተንክፍ ብክንዲ ዚ ክገዝ ወይ ብክንዲ ዚ ክከፍ ኢልካ ሕጂ እንታይ ከምቲ ትንክፍ ኣይትፈልጥን ኢኻ እታ እምኒ ኣበይ ከም ትኸይድ ትጭምታ ትጭምታን ትፈልጥ ኣይትፈልጥን ኢኻ ብከምዝኣመሰለ ተዓድልካ ድመፅሓታ ፈኢዘ እንታይ ይኸውን ማለት እዩ እዚ ወይ ንዓኻ ጉድኣት ክወጥቀካ ወይ ከዓ ነቲ ዝሸጠልካ ዘሎ ጉድኣት ክርከቦ ስለ ዝኾነ ከምዝኣመሰለ መሸጣ እውን እነቢ ስለ ላ ሰለም ከልኪሎ ሞ በይዕ ልቀረር غሽ ዘለዎ ማለት ሓቢካ ዘይተፈልጠ ነገር ወይ ከዓ ነቲ ዝገዝእ ዘይ ነታ ትሸጣ ዘለካ ኣቕሓ ደይብላ ከምዝለዋ ከምዝኒየልካ ክትቅሽሾም ከለካ እዚ ንገዛ ርእሱ ኣብ ሸርዕ እስልምና ተኸልኪሉ ማለት እዩ። እዘን እዚ ሓደ ዓይነት ካብቲ ጉድኣታ ስለ ዝኾነ ኣብቲ ሸርዕ እስልምና ይኽልከል ማለት እዩ። ካልኣይ ዓይነት ጉድኣት እውን ካብቲ ኩልኩል ዝበሃል ማለት እዩ ምናልባሽ ካብ ሓደ ግዜ እስኻ ከምቲ ዝጠቐስናዮ ማለት እዩ ካልኣይ ዓይነት ጉድኣት ነቲ ነገር ንኽትገብሮ ይፍቀደካ እዩ ብሸርዒ ብሕጊ ይፍቀደካ እዩ። ግን እንተ ደኣ ናብ ካልኦት ጉድኣት ዘውድቕ እንተ ደኣ ኮይኑ እዚ ጉድኣት እዚ ክኽልከል ኣለዎ። ንኣብነት ይብሉ ዑለማ ምናልባሽ ሓደ ሰብ ኣብ ግራቱ ድላዩ ንክገብር ይፍቀዶ እዩ። ምናልባሽ እዛ ግራቱ እዚኣ ጨሪሳ ትኸውን ሓሰር ኣሎ ወይ ከዓ ሳዕሪ ስለ ዘሎ ነዚ ሳዕሪ እዚ ከጥፍኦ ኢሉ ምናልባሽ ሓወይ እተደኣ ቃፂለዎ ከቃፅሎ ይፍቀዶ ኢ ኣኑ ምክንያቱ እሱ ነቲ ኣብ ግራቱ እዩ ትሰርሕ ዘሎ ታ ግራቱ ከዓ ድላዩ ገይሩ የፅርያ ማለት እዩ። ግን ብሓዊ ከፅርያ ከሉ ንኣብነት ኣብ ብርቱዕ ንፋስ ዘለዎ መዓልቲ እተደኣ ኮይኑ ምናልባሽ እዚ እሳት ናቱ እዚ ዘቃፅሎ ዘሎ እሳት ነታ መሬቱ ንኸፅር ኢሉ ካብ ሓሰር ኮይኑ ካብ እሾክ ካብ ካልእ ጎዳኢ ነገራት ናብ ካልእ ግራውቲ ወይ ከዓ ናብ ካልእ ገዛውቲ ክሰግር ስለ ዝኽእል እዚ ነዚ ክገብር እንከሎ ክኽልከል ኣለዎ። ወይ ከዓ እንተ ደኣ በቲ ብሰንኪቲ ዝገበሮ ናይ ምቅፃል እንተ ደኣ ካብ ግራቱ ካብቲ ገዝኡ ካብ ቦትኡ ካብ መሬቱ ሰጊሩ ንካልኦት ረኣ ጎዲኡ እዚ ሰብ እዚ ይቕፃዕ ማለት እዩ ክኸፍል ኣለዎ ከምቲ ዘቃፀሎ ካብ ጎረባብቱ ማለት እዩ። ከምኡ ውን እንተ ደኣ ሓደ ሰብ ዒላ ኩዒቱ እሞ ብሰንኪ እዛ ዝውቕዓት ዒላ ነቶም ናይ ጎረባብቱ ዒላታት ዝነበረ እንተ ደኣ ስሒቡ እዚ ሕጂ ወላ እውን ኣብ መሬቱ ደኣ ይኹዓ ዳኣ እምበር ነቶም ዝቐደሙ ነቶም ጎረባብቱ ስለ ብሰንኪ ዝኩዓቶ ስለ ዘቀፀሎም እዚ ሕጂ ከምኡ ውን ክኽልከል ኣለዎ ይብሉ ምክንያቱ ጉድኣት ስለ ዘምፅእ። ኢዘን ከምዚ ክበሃል እንከሎ እውን ምናልባሽ ሓደ ግዜ ከዓ እነቢ صለ ላሁ ለ ወሰለም እንታይ ኢሎም ላ የምነዑ ጃረሁ ኣን የغሪዘ ኸሸበተ ፊ ጅዳሪ እተ ደኣ ጎረቤት ኣለካ ኮይኑ እዚ ጎረቤትካ እዚ እንተ ደኣ ካብቲ መንደቕካ ክጥቀም እተ ደኣ ኮይኑ ዓንዲ ክተክል ወይ ከዓ ወርውር ንኽቐምጥ እንተ ደኣ ደልዩ ኣይትኽልኣዮ ኢሎም እነቢ صለ ላሁ ለ ወሰለም። ስለዚ ንጎረቤትካ ክትከልኦ የብልካን ግን እንተ ደኣ እዚ ወርወር እዚ እንተ ደኣ
እቲ መንደቕካ ክስከሞ ዘይክእል እንተ ኮይኑ እሞ ከዓ ብሰን ክፈርስ እንተ ኮይኑ ኣብዚ ሰዓት እዚ ክተክልክሎ ይፍቀደካ ማለት እዩ። ምክንያቱ ጉድኣት ስለ ዘምፃልካ ስለዚ ከምዚ ዝኣመሰለ ጉድኣት ይኽልከል። ወላ እውን ይፍቀደካ እንተ ኮይኑ ግን ጉድኣቱ ናብ ካልኦት ኣሕዋትካ ዝፀግር ስለ ዝኾነ ከምቲ ግቡእ ክትክልከል ኣለካ ማለት እዩ። እዛ ሓዲት እዚኣ ከምቲ ዝብልናዮ ዓብዪ መሰረት ናይቲ ዕልሚ ልፍቅህ ማለት እሱል ልፍቅህ ካብቲ ቐንድታት ፍቕሂ ናይ ሸርዒ እስልምና ሕግታት ዓባይ መሰረት እያ እዛ ሓዲስ እዚኣ። ስለዚ ዑለማ ኣብ ብዙሕ ጨንፈራት መቓቂሎማ እዮም። ፈላ ضረራ ወላ ضራር ምስ ተባሃለ ንኣብነት ሓደ ሰብ እንተ ደኣ ማልካ ኣበላሽዩልካ መንደቕካ እንተ ደኣ ኣፍሪሱልካ ንኣብነት ንበል መንደቕ ኣፍሪሱልካ ወይ ከዓ ማኪናኻ እንተ ደኣ ሴሩልካ ወይ እውን ከምዝኣመሰ እተ ገይሩካ እንታይ ከዓ ስኻ ሕጂ ንፅኢልካ ማኪንኡ ኢኻ ትሰብር ወይስ መንደቑ ተፍርስ? እዚ ይፍቀድን እዩ። ምክንያቱ ንሱ ፍሪሱልካ ስኻ ፍሪስካ ኣሉ እንታይ ጥቕሚ ተረኺቡ ጥቕሚ ተረኸበ። ፈነቢ ስ ሰለም ቃል ላ ضረራ ወላ ضራር ፈቃል እንታይ ኢሎም እዞም ፍቁሃ እዚኦም ለው ኣትለፈ ኣሓዱ ማለ ልኣኸር ላ የጁዙ ልኣኸር ኣን ዩትልፈ ማለ ኣኺህ ምን ባብ ልሙዓመላ ብልምትል። ልክዕ ከምታ ማኪና ይዝሃረመለ ክሃርመሉ ወይ ከዓ ልክዕ ከምቲ መንደቐ ዘፍረሰለ ከፍርሰሉ ኢልካ ኣይተፍርሰሉን ኢኻ እንታይ ደኣ ብሕጊ ትጠርዖ ማለት እዩ። እዚ ሰብ እዚ ከምዝን ከምዝን ጉድኣት ፈፂሙለይ ኣሎ ሞኣነ ከዓ መሰለ ይሓትት ኢልካ ናብ ሕጊ ተቕርቦ መሰልካ ትወስድ ደኣ እምበር እንተ ደኣ ብኢትካ ኣፍሪሱለልካ ተፍርሰሉ እተ ኮንካ ሃሪሙለልካ ትሃርመሉ እተ ኮንካ እዚ እስኻ ትረኽቦ ፋይዳ ጥቕሚ ስለ ዘየለ ግን ከምቲ ግቡእ እንታይ ክትገብር ኣለካ ትጠርዖ ማለት እዩ። መሰልካ ትወስድ ማለት እዩ ገንዘብ ኮይኑ ወይ ከዓ ካልእ ዓይነት ከምቲ ዝበልናዮ እዛ ሓዲት እዚኣ ማለት ከም ቤዝ ከም መበገሲ ስለ ዝኾነት ከምኡ ውን መሰረት ስለ ዝኾነት ካብኣ ዝወፅእ ጨንፈራት ኣሎ። ንኣብነት ይብሉ ፍቁሃ ኣضረሩ ዩድፋዑ ብቀድሪ ልኢምካን ኣضረሩ ዩድፋዑ ብቀድሪ ልኢምካን ማለት እንተ ደኣ ጉድኣት ተረኺቡ እዚ ጉድኣት እዚ ብዝከኣል መጠን ክፅረግ ኣለዎ ንኣብነት ይብሉ እንተ ደኣ ሓደ ሰብ ብሰንኪ ዝገበሮም ንኣብነት ብናይ መጃሪ ኮይኑ ናይ ማይ ዝፈስስ ንኣብነት ካብ ዚንጎናቱ ወይ ከዓ ካብቲ ላዕሊ ማይ ዝፈስስ እንተ ደኣ ኣሎ ኮይኑ እሞ ከዓ እዚ ማይ ዝፈስስ እዚ ሰብ ምሕላፍ ዝኽእል እንተ ደኣ ኮይኑ ክዳውንቲ ሰብ ዘበላሹ እንተ ደኣ ኮይኑ እዚ ገይርዎ ዘሎ መንቆርቆር መፍሰስ ማይ ክልግሶ ይሕተት ማለት እዩ። ምክንያቱ ጉድኣት ስለ ዘምፅእ፣ ስለዚ እዚ ጉድኣት እዚ ብዝከኣል መጠን ይረሓቕ ማለት እዩ። ማለት ንሰብ ከም ዘይጎድእ ይግበር ማለት እዩ። ግዴታ ኩሉ ክውሰድ ኣሎ ማለት ወይ ከዓ ናብ ካልእ ገፅ ገፁ ከም ዝጥወ ይግበር ወይ ከዓ መስኖ ጌርካ ንታሕቲ ከም ዝወርድ ይግበር፣ ሰብ ከም ዘይጎድእ ይግበር ማለት እዩ። ስለዚ ካልይቲ ቃዒዳ ውን ካልይቲ ጨንፈር ካብ ናይዚ መሰረት እዚ ኣضረሩ ዩዛል ይብሉ ዝኾነ ይኹን ጉድኣት ክፅረግ ኣለዎ ክረሓቕ ኣለዎ። ላኪን ኣضረሩ ከዛሊክ ላ ዩዛሉ ብምስሊሂ ይብሎ ዝኾነ ይኹን ጉድኣት ዝወርድ እውን ክተልግሶ ከለኻ ክትፀርጎ ከለኻ ብከምኡ ጉድኣት ኣይትትክኦን ኢኻ። ጠብዓ እዚ ኣብቲ ሸርዒ እስልምና ማለት እዩ። ዝኾነ ይኹን ጉድኣት እንተ ደኣ ተረኺቡ እዚ ጉድኣት እዚ ክፅረግ ወይ ከዓ ክተፅርዮን ከለኻ ብከምኡ ዝኣመሰለ ጉድኣት ጌርካ ወይ ከዓ ብካብኡ ዝዓቢ ጉድኣት ጌርካ ኣይተፅርዮን ኢኻ። ከምኡ ውን ይብሉ ኣضረሩ ኣሸድ ዩዛሉ ብضረር ኣኸፍ እሳያ ማለት እዩ። ዝኾነ እንተ ደኣ ዓብ ጉድኣት ኣለ ኮይኑ ነዚ ጉድኣት እዚ ከተልግስን ከለኻ ምናልባሽ ጉድኣት ይርከብ ይኸውን እሞ እዚ ጉድኣት እዚ እንተ ደኣ ፈኩስ ኮይኑ ደሓንዩ ይብሉ ማለት እዩ። ምክንያቱ ምእንቲ ነቲ ዓብዪ ጉድኣት ንኸተርሕቕ ብንእሽተይ ጉድኣት እንተ ደኣ ኣሕሊፍካያ እዚኣ ፅቡቕ ኸውን ማለት እዩ። ብዕቲባር እኖ ክልተ ጉድኣት ኣለዋ ማለት እዩ። እሞ ከዓ ነየነይተን
ክንርኢ ኣለና ማለት እዩ ነታ ዝዓበየት እታ ዝዓበየት ክትጠፍእ ኣለዋ ክልትአን ክተጥፈአን እተ ዘይከኢልካ ወይ ተዓባይ ወይ ታ ንእሽተይ ክትጠፍእ እንተ ኣለዋ ኮይኑ ነታ ዓባይ ተጠፍእ ማለት እዩ። ንኣብነት ይብሉ እንተ ደኣ ገንዘብ ዘካት ነቶም ዶኻታት ዘይኣኽሎም እተ ኮይኑ ምክንያቱ ቶም ሃብታማ እተ ውሒዶም ትዘውፅዎ ዘለዉ ዘካት ዘይኣክል እንተ ኮይኑ ኢሎም ዕለማ እቲ መራሒ ዘሎ ነቶም ሃብታማት ካብቲ ዘካት ዝያዳ ንክኸፍሉ ይእዝዞም ማለት እዩ። ምክንያቱ ነቶም ድኻታት ንኩሎም ምእንቲ ንኽበፅሖም ይብሉ ማለት እዩ። ከምኡ እውን ይብሉ ናይ ግሊ ጉድኣት ከምኡ እውን ሓፈሻዊ ጉድኣት እንተ ደኣ ኣሎ ኮይኑ ነናይ ከቐዳምነት ህብ ነቲ ሓፈሻዊ ጉድኣት ንዕኡ ቀዳምነት ሂብካ ንዕኡ ክትፅርግ ኣለካ ንዕኡ ክትፅሪ ኣለካ። ስለዚ እቲ ግላዊ ውልቃዊ ጉድኣት ንዕኡ ተሰኪምካ ነቲ ሓፈሻዊ ጉድኣት ንዕኡ ትፀርግ። ነዚ ክምስሉሉ ወይ ከዓ ኣብነት ክቕርቡሉ ከለዉ እንታይ ይብሉ እንተ ደኣ ገለ ካብቶም ነጋዶ ዝቐመጥዎ ኣቕሓታት ነይሩ ኮይኑ እሞ ከዓ ብኽቡር ክሸጥዎ እንተ ደኣ ጀሚሮም እሞ ከዓ ንህዝቢ ንኩሉ ብሓፈሽኡ በቲ ሃብዎ ዋጋ እንተ ደኣ ጉድኣት ይወርድ ኣሎ ኮይኑ ብዘየገድስ እዞም ውሑዳት ሃብታማት ወላ እውን ይጎድኡ እቲ ኣቕሓ በቲ ንቡር ዋግኡ ንኽሽየጥ ይእዝዝ ማለት እዩ። ማለት መን እዩ እቲ መራሒ ዓዲ ዘሎ ብከምዚ ዓይነት ይእዝዝ። ምክንያቱ እዞም ሃብታማት ወይ ከዓ እዞም ነጋዶ እዚኦም ውሑዳት እዮም። እቲ ጉድኣት ኣብ መን እዩ ተረኺቡ ዘሎ ሕጂ ኣብቲ ሓፋሽ ህዝቢ ማለት እዩ። ስለዚ ቀዳምነት ነቲ ናይ ሓፋሽ ህዝቢ ናይቲ ብዙሕ ህዝቢ ንዕኡ ርኢኻ ነቶም ውሑዳት ወላ እውን ገለ ጉድኣት ይውረዶም እዚ ጉድኣት ዝወርዶም ዘሎ እንታይ ክኸውን ይኽእል ማለት እዩ ክትስከሞ ክስከም ይኽእል ማለት እዩ። ምክንያቱ ቀዳምነት ንምንታይ ሂብና ማለት እዩ ንረብሓ ናይ ሓፋሽ ናይቶም ብዙሓት ሂብና ማለት እዩ። ከምኡ ውን እንተ ደኣ ክልተ ሓደ ጉድኣት በዚ ድማ ጠቕሚ ኣሎ ኮይኑ ማለት ረብሓን ጉድኣትን እንተ ደኣ እታ ጉዳይ ብክልተ ሸነኽ ክትሪኣ ከለካ በዚ ጉድኣት ኣለዋ በዚ ከዓ ረብሓ ኣለዋ እሞ ንክልቲአ ነታ ጉድኣት ከነጥፍኣ ንኽእልን ኢና ወይ ነቲኣ ከነጥፍ ኣለና ወይ ነቲኣ እንተ ደኣ ኮይኑ ኣብዚ ሰዓት እዚ እንታይ ትገብር ማለት እዩ ነቲ ጉድኣት ተረሐቕ ማለት እዩ ወላ እውን እታ ረብሓ ምስኣ ትጥፋእ። ኢዘን ኢዛ ተዓረደ መፍሰደቱን ወመስላሓ ይብሉ ወጀበ ደፍዑ ልመፍሰዳ ወለው ضاዓት ልመስላሓ ትረብሓ ወላ እውን ይጥፋእ መጀመርያ ቀዳምነት ነና ክንህብ ኣለና ነቲ ጉድኣት ንምርሓቕ ንዕኡ ንምክልኻል ቀዳምነት ክንህብ ኣለና ወላ እውን ትረብሓ ይጥፋእና። ምክንያቱ ምእንቲ ረብሓ ንክንረክብ ኢልና ጉድኣት ኣብ ነብስና ክነውድቕ የብልናን ይብሉ። ከምኡ ውን ከምዚ ዝኣመሰለ ነገራት ዑለማ ክጠቕሱ ከለዉ ይብሉ። ንኣብነት ክልተ ሽርካ እንተ ደኣ ነይሮም ኮይኖም ኣብ ማል ኣብ ናይ ስራሕ ኣብ ናይ ገንዘብ ኮይኑ ኣብ ስርሖም ሽርካ እንተ ደኣ ነይሮም ኮይኖም ክልቲኦም ሕጂ እቲ ገንዘብ ናይ ክልቲኦም እዩ። ስለዚ ክልቲኦም ኣብቲ ገንዘብ ክንቀሳቀስሉ ይፍቀዶም እዩ ምክንያቱ ናይ ክልቲኦም ስለ ዝኾነ። ግን እንተ ደኣ እቲ ምንቅስቓስ ናይ ሓዲኦም ነቲ ካልኣይ ሽርካናቱ ዝጎድእ እንተ ደኣ ኮይኑ ነቲ ሽርካ ምስኡ ዘሎ ዝጎድእ እንተ ደኣ ኮይኑ ክኽልከል ኣለዎ። ስለምንታይ እወ እዚ ገንዘብ እዚ ናይ ክልቲኦም እዩ ይፍቀዶ እዩ በቲ ሸርዒ ኮይኑ ብሕጊ ኮይኑ ነዚ ገንዘብ እዚ ክንቀሳቀሰሉ። ግን እንተ ደኣ እዚ ምንቅስቓስ እዚ ናብቲ ሓዉ ናብቲ ሽርካ ምስኡ ዘሎ ጉድኣት ዘውርድ እንተ ደኣ ኮይኑ ምእንቲ ነዚ ጉድኣት እዚ ደው ንምባል እዚ ሰብ እዚ ካብዚ ትገብሮ ዘለካ ምንቅስቓሳት ተኸልከል ትብሎ። ፈኢዘን ከምዚ ዝኣመሰለ ኣብቲ ሸርዒ እስልምና ኣብቲ ሕግታት ናይ ፍቅህ ነዛ ሓዲስ እዚኣ ተጠቒሙምላ ማለት እዩ። ኣብ ሓደ ገፅ ዘይኮነ ኣብ ብዙሕ ሸነኻት ኣብ ናይ ማሕበራዊ ናብራ ኣብ ናይ መውስቦ ኣብ ናይ ሰብኣይን ሰበይትን ዝርከብ ናይ
ምፍታሕ ኮይኑ ናይ ከዓ ናይ ቆልዓ ኮይኑ ካብኡ ሓሊፉ እውን ኣብ ናይ ሸቐጥ ኣብ ናይ ንግዲ ኣብ ናይ ካልእ ዓይነት ኣብ ኩሉ መቸም ወላ እውን ኣብቲ ናይ ፖለቲካዊ መድረኽ እንተደኣ ኮይኑ እውን እዚ ሓዲስ እዚ ዓብዪ ጠቕሚ ዘለዎ እዩ ዓብ ትርጉም ዝሓዘለ ይኸውን ማለት እዩ። ذሊክ ኣብ ዳውድ ይብል እዚ ሓዲስ እዚ ካብቲ ናይ ቀንዲታት ናይ ፍቅህ ማለት እቲ ፍቅህ ንገዛእ ርእሱ በዚ ሓዲስ እዚ እዩ ዝካየድ ኢሉ ጠቂሱ ማለት እዩ። እዘን ምክንያቱ ላ ضረረ ወላ ضራር ኩሉ ነገራት እያተኣቱ ማለት እዩ። ዝኾነ ይኹን ነገር ጉድኣት እንተ ደኣ ኣለዎ ኮይኑ ብሸርዒ እስልምና እዚ ጉድኣት እዚ ደው ክብል ኣለዎ፣ እዚ ጉድኣት እዚ ክጠፍእ ኣለዎ፣ እዚ ጉድኣት እዚ ክርሕቕ ኣለዎ እዩ ዝብል ሸርዒ እስልምና ማለት እዩ። ምክንያቱ ኣብ ማልካ ኮይኑ ኣብ ነብስኻ ኮይኑ ኣብ ዕርዲ ናህካ ኮይኑ ኣብ ኩሉ እንትናኻስ ጉድኣት ክወርደካ የብሉን። ምክንያቱ እቲ ሸርዒ እስልምና ኣስለን ገዛእ ርእሱ ንምንታይ መፅኡ ጀልብ ልመስላሓ ወደፍዕ ልመፍሰዳ። ሸርዒ እስልምና ንኸይር ንሰናይ ንረብሓ ንኽኢሉ እዩ ደኣ መፅኡ ደኣ እምበር ንጉድኣት ኣይኮነን። እንታይ ደኣ ጉድኣት ንምንፃ ግን ረብሓ ንምድላብን እዩ ሸርዒ እስልምና ኣላ ስብሓን ወተዓላ ኣዚዝዎ ኣላ ስብሓን ወተዓላ እውን ሸሪዕዎ። أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا نايل معلتي حديث بزي يدمدم. أقول قولي هذا وأسأل الله سبحانه وتعالى أن ينفعنا بما سمعنا وأن يعلمنا ما ينفعنا وصلى الله على نبينا محمد وعلى آله وصحبه وسلم أجمعين.